سلام تخطاتلتنا الشانل كما يكنيكم كما تخونوا سنة كتكون من يوتيو لو ما حنت فليز بلا تارسي بفلاي نتوم أب عنكلنا يفقرن زلنا تملكت ياخد كون نسادما بزع جزء بوجن دك نستيو بزيادة بدك تبعتيو وانت قربنا حتى يسادما هذا السبب أجاتي من الله بهوتي صبوا جيري قدس اللي فتوني أتوب اللواباي انت خونا جن مسايك قصة لدلدي يفكرن دي يفكرن نجنا يفلتني مسايك قصة لدلدي هيدلنسي نصورة يكونن بعين فردي مثلا حو الناس كل جزء كونفيز تجبرني زبل حتى نبذ حتى بعد تشجر مخانو بزح جزء والنبايز مات نفسه كفسب ملص خباي كلني حنساب جناكي بخمس جيرة نتوم زي حتى تكون قبل بخمس نبركون ويكتفلتوا تدليل ما زبالة تعدل يخون لكم نابلكو نايلو من ريارستي كل جزء فغر ديو حولنا ديو قطعلنا تالو ديو بلون ديو بخامي كنفلت نخل وي بخاله زراربا بحصر زباله ودي ناب حنت قال مسقربه ناب حدار ناب قوم نجر نخي كيد مخلاعتا زخونو امونغو زترارفو نتودي انتايوم زخونو كاب حماق تبغيس كبله سلازدليت رايدي ويس كال مخنيات كله يخل نابتي قطعلنا زلو فقرن حدار نخياتو إنا خنري مالتيو بنترون أب دكنسيون زرع بحريو لذلك قدامي تنتبي friendship over relationship اللي الله تقدامي تنتبي متشم زندنا كل تعينات الله تحدى محزنة تاوي حولنا تاوي فقر خون كله تحدى دما رومانتيك ويكا فقراوي ويكا ناب حدار زئن فتي تاوي ركب ونكن بلون خلينا ስለዚህ አሞንጎዞም ክልቲዮም ነገራት ኩሉ ግዜ ሰባት ይጠራጠርዮም መጀመሪያ ብሕውነት ዝጀመረ ብመሕዝነት ዝጀመረ ፍቅሪ ናብ ጉዕዞ ፍቅሪ ክድይብ ከሎ ገለገለ ሰባት ደይደልይዎ ኣለዉ ስለምንታይ ፍቅሪ ኣብቲ ሓዳርን ፍቅርን ድሕሪ ከይድካ ምጉርፋት ክህሉ ስለዝኽእል ነቲ ጥዑም ዝነበረ ሕውነት ክብክሎ ይኽእል እዩ ዝብል ስክፍታ ኣለዎም የጋጥምዎን እዩ ስለዚ እቲ ወዲ ምናልባት ነታጓል ማለት እዩ ትምሳኽ ዘለዎ ዝምድና ሕውነታዊ ዝምድና ናብ ፍቅሪ እንድሕር ከይዱ ሕማቅ ስምብራት ከጋጥሞ ይኽእል እዩ እሞ ንዑ ክኸስሮ ስለዘይደሊ ናብቲ ፍቅሪ ንክኸይድ ክማታእ ይኽእል እዩ ብዙሓት ደቂ ኣንስትዮ እውን ከምኡ ፀገም ኣለዎን ፅቡቅ ዝምድና ምስቲ ወዲ ምስ ሃነታ ነዚ ናብ ፍቅሪ እንተቀይርናዮ ነዚ ዝምድና ነዚ ሕውነት ክኸስሮ እየ ካብ ዝብል ናብቲ ዝለዓለ ደረጃ ንኸይክራ ይፈርሃ ማለት እዩ ስለዚ ኣብዚ እንታይ እዩ ንዓኻ ፀሊእካ ወይ ንዓኺ ፀሊእክ ንፍቅሪ ደይኮነ ዝያዳ ኣብቲ ዘሎ ኩነታት ነቲ ዘሎ ሕውነታዊ ፍቅሪ ነቲ ዘሎ ሕውነታዊ ዝምድና ስለ ዘኽብሩን ንዑ ስለ ዘገድሶምን እዩ ዝኸውን ዘሎ ኣብዚ ምክንያት ማለት እዩ so even though he might have some feelings for you ስጂ ኣብዚ ኣይፈትወክን ማለት ኣይኮነን ወይ ከዓ ኣይትፈትወካን ማለት ኣይኮነን እንታይ ደኣ እቲ ፍትወት ኣሎ እዩ ትምጥምማት ኣሎ እዩ ተገዳስነት እውን ኣሎ እዩ ናብ ኪኖት ሕውነት ዝኸደ ዘእንፍት ኣሎ እዩ እንትኾነ ግን ናብ ኣሙቭ እንድሕር ገይረ ድሓር ከዓ ገለ እንተጋጢምኒ ምስ ካልእ ምክንያታት ድሓር ንርዮ እቲ ዝምድና ከይበላሽዎ እቲ ሕውነት ከይከስርዎ ስለ ዝፈርሁ እዩ ምክንያቱ ፍቅራዊ ጉዕዞ ኩሉ ግዜ ብዙሕ ሪስክ ኣለዎ ብዙሕ ውረት ደይብ ኣለዎ እዩ ኣብ ምሕዝነትን መሓዙትን ሕውነታዊ ዝምድናን ከለካ ቀሊል እዩ ሂወት ኣዝዩ ቀሊል እዩ ኣብ ኖርማል ፍቅሪ ወይ ሓዳር ምስ ተቐየረ ግን ቀፃሊ ብሓደ ክትቅመጥ ብሓደ ክትነብር ብዙሕ ነገራት ከተስተኻኽል ስለትግደድ እዚ ነገራት እዚ ንብዙሕ ነገር የጎራፍቶ እዩ ብዙሕ ሕውነታዊ ዝምድና ፅቡቅ ዝነበረ ድማ ክፈላለዩን ኣብ ካልእ ዘየድሊ ፅልኢ ክኸይድን እውን ይረአዩ ካብ ነዚ ፈሪሆም ድማ ኖ ኣብቲ ዘለናዮ እንተኸድና ንዓኻ ካብ ዝብድል ኣነ ካብ ዝብደል ብፍቅሪ ካብ ንበዳደል ኣብዛ ዘለናዮ እንተኾና ይሓይሽ ኢሎም ዝመርፁ ሰባት ኣለዉ እጂ ኣብ ደቂ ተባዕትዮ ይረአ ኣብ ደቂ ኣንስትዮ እውን ትረአ እዛ ባህሪ እዚኣ ቁፅሪ ክልተ he's scared of commitment ማለት ፍቅሪ ጀሚርካ ክትከይድ ምስ ከድካ ቃል ኪዳናዊ ወይ ከዓ ኣሲሩካ ክቅፅል ዝኽእል ሓላፍነት ዘለዎ ጉዕዞ ካብ ምግባር ዝፈርሁ ደቂ ተባዕትዮ ብዙሓት ኣለዉ ሓላፍነት ክስከሙ ወይ ከዓ ጥብቕ ዝበለ ዝምድና ዘፍርሆም ደቂ ተባዕትዮ ኣብ ደቂ ተባዕትዮ ብዝያዳ ዝረአ ባህሪ እዩ ደቂ ኣንስትዮ እውን ኣለዋየን ከምኡ ዝያዳ ግን ደቂ ተባዕትዮ ትንክፍ ፍቅሪ ጥዑም ከሎ ዳ እምበር እትው ኢሎም ኣብኡ እስር ኣቢልና ክንከይድ ብዙሕ ኣይንመርፅ ኢና ብፍላይ ድማ ንኣሽቱ ከለና ማለት እዩ ንዓባኻ ምስከልካ እኮ እናተለወጠ ዝኸይድ ባህሪ እውን እዩ ክንብል ንኽእል ኢና ስለዚ ብዙሓት ደቂ ተባዕትዮ ናይ ኮሚትመንት
ወይካ ናይ መብፅዓ ምእታው ወይካ ፅንዕ ዝበለ ሂወት ምግባር ፍርሂ ይረአዩ እዚ ማለት ግን ፍቅሪ ይስምዖምን ተገዳስነት የብሎምን ሂወት ምሳኻ ይደልዩን ወይ ገላ ይደልዩን ማለት ኣይኮነን እንታይ ደኣ እቲ ሓላፍነት ስለ ዝከብዶም ጥራይ እዩ እዚ ካብ ምንታይ ዝመፅእ ዝፍርህ ናይ ሓላፍነት ወይ ድማ ናይ ምርዓ ናይ ቃል ኪዳን ናይ ገለመለ ፍርሂ ካበይ ዝመፅእ ንሪኢልና ብዙሓት እዚ ዓይነት ፍርሂ ዝስምዖም ሰባት ቀዳማይ ነገር ካብ ንእስነቶምን ካብ ቁልዕነቶምን ዝመፀ ክኸውን ይኽእል እዩ እዚ ድማ ካብ ምንታይ እዩ ኣብ ስድሮኦም ካብ ክልቲኦም ወገን ማለት እዩ ፅቡቅ ዝኾነ መዕበያ እንተዘይረኺቦም ስለዚ ወይ ድማ ምስኦም ድዩ ንሓድሕዶም ድዩ ይኹን ቀጥታ ምስቲ ቆልዓ ድዩ ምስቲ ንእሽተይ ከለካ ስድራኻ ዝኾነ ፅቡቅ ኣንፈት እንተዘይርኦምካ ማለት እዩ እዚ ነቲ ቆልዓ ድሓር ምስ ዓብይ ዘሎ ሰብ ኣብ ሓዳር ክኸይድ ፍርሂ ይስምዖ እዩ ምክንያቱ ክዓቢ ከሎ ኣብ ንእስነቱ ፅቡቅ ሓዳር ተዘይርዩ ፅቡቅ ምዃኑ ምፍልላይ ምስ ሓብ እናርኣየ እንተዓብዩ ፅባሕ ንጎ ኮሚትመንት ንክገብር ከፀግሞ ይኽእል እዩ እዚ ማለት ኣብ ከምኡ ዝዓበዩ ሓዳር ኣይገብሩን እዮም ማለት ኣይኮነን ጌጋ እዩ ሓደ ብሓደ ክንትርጉመ የብልና ክንደይ ሰባት ኣለው ኣብ ክንደይ ፀገማት ዓብዮም ፅቡቅ ዝኾነ ከምዚ ዓይነት ሓዳር ኣይመርሕን ኢሎም ዝብገሱ ኣለው እዮም ግን ፅልዋ ኣለዎ እዩ እዚ ይብሉ ማለት እዩ ኦር እዚ ካብ መዕበያ ክኸውን ከሎ ፅቡቅ ዝኾነ መዕበያ ድዩ ዝኾነ ዓይነት መዕበያ ረኺቡ መጀመርያ ፍቅሪ ምስ ኣተወ ጥልመትን ምስባር ናይ ልብን ዘጋጠመ ሰብ ድማ ከም ብሓድሽ ሙሉእ ልቡ ኣውዲቑ ኣብ እምነት ኣትዩ ፍቅራዊ ሂወትን ሓዳርን ንክገብር ይሽገር እዩ ምክንያቱ ኣብቲ መጀመርያ ዘጋጠመ ስምብራት ክድገም ዝኽእል ኮይኑ ስለ ዝስምዖም ማለት እዩ ስለዚ ወይ ኣብ ንእስነቱ ዘጋጠመ ፀገም ክኸውን ይኽእል ስድርኡ ዝገደፍዎ ድዩ ወይ ድማ ፅቡቅ ዝኾነ ክንክን ዘይረኸበ ድዩ ፅቡቅ ፍቅሪ ዘይረኣየ ድዩ ክኸውን ይኽእል ከምኡ ድማ ኣብቲ መጀመርያ ኣብ ፍቅራዊ ጉዕዞ ፅቡቅ ዘየጋጠሞ ብሕማቅ ዝተፈላለየ እምነቱ ዝተሰብረ ሰብ እውን ከርእዮ ዝኽእል ፀገም እዩ ብሉ እዚ ናይ ኮሚትመንት ወይ ድማ ናይ እምነት ኣውዲቕ ካብ ሂወት ክትቅፅል ምሽጋር ማለት እዩ እዚአን ክልተ ሪኢና ኣለና እታ ሳልሰይቲ ሕጂ እዚ ሰረት ዘለዎ ክንብል ከለና ባህር ናይቶም ሰባት እውን ኣሎ እንታይ እሱ ከዓ only wants friends with benefits እዚኣ ድማ እንታይ እያ ዕርክነት ዝደለኻዮ እናረኸብካ ሓላፍነት ዘይብሉ ዝደለኻዮ ጥራይ እናረኸብካ ትኸዶ friendship with benefits ይብልዎ ማሓዙት ኢኻ ክልቴኻ ድማ ወይ ሓደ ሰብ ድሌታቱ ይረክብ ኣሎ እቲ ዝደልዮ ይፈልጥ እዩ ድሌታቱ ድማ ይረክብ ኣሎ ማለት እዩ እዚ እውን ናብቲ ቀፃልነት ዘሎ ሓዳርን ፍቅርን ንኸይከይድ ይኽልክሎ እዩ ምክንያቱ ድሌታቱ ዝረክብ ዘሎ ኪኑ ክጥምት አይደልን እዩ እንታይ ማለትና እዩ A guy who just wants to be friends with benefits will make it clear they're not interested in emotional connection. So, ትወዲ ይኹን ታጓል ያዳ ወዳት ክረአ ይኽእል እዩ እውን ኣብ ታጓል ዘድልዮም ነገር ንፁር እዩ ምስኣ ምሕዝነት ክህልዎም ዝምድና ክህልዎም ምናልባት ፆታዊ ርክብ ክገብሩ ይደልዩ ይኾኑ ዘድልዮም ነገር ግን ስምዒታዊ ወይ ከዓ ፍቅሪ ዝኣተወ ጥልቀት ዘለዎ ክንክንን ገለም ዘገድሶም ዘይኮነሲ ተራኺቦም ድሌታቶም ክረኽብሉ ዝኽእሉ ዝምድና ጥራይ እዩ ኣብዚ ሕጂ ብንፁር ይረአዩ ኣብቲ ዘረባ እውን እዚኣቶም እዚ ከምዚ ዓይነት ዝምድና ብዙሕ ንመደባት ንነዊሕ ዝቐፀለ ዕላላት ይኹን ሮማንቲክ ፕላን ንመፃኢ ገለ መለ ኣየገድሶምን እዩ ኣብታ ሞሜንት እትያ ኢንጆይ ምግባር ተረኸብካላ ግዜ ብልክዕ ኢንጆይ ጌርካ ተፃዊትካ ስሒቕካ በልዕካ ሰቲኻ ዘድልየካ ጌርካ መመንገድካ ሒዝካ ምኻድ እዩ እቲ ፕላን ናቶም ድሌት ናቶም ንሱ እዩ ካብ ኪኑ ዝሓለፈ መደብ የብሎም እዚ ድማ ሕማቕ ኣይኮነን ብንፁር ዝነግሩካ እንተር ኮይኖም ማለት እዩ እቲ ዝፅላእ እንታይ እዩ ብናተይ ርእቶ ማለት እዩ እዚ ከሎ ዕላማኻ ንነዊሕ ክቐፅል የኢልካ ምትላል ዳዩ እምበር ብንፁር ድሌታተይ ንነዊሕ መደባት የብለይን ኣብዚ ሕጂ ግን ክንሕጎስን ብሓደ ክልቴና ፅቡቅ ምሕዝነት ጌርና ክንቅፅል ንኽእል ኢና ዝብል ብክልቲኡ ወገን ምርዳእ ዘለዎ እንተኮይኑ ዝቀበሉ እዩ ምክንያቱ ከም መንእሰያት ዘዋፅኣካ ክትመርፅ ትኽእል ኢኻ ሓንቲ ኣብዚኣ ከነፅራ ዝደሊ ኣብዚ ኣብ ቤተክርስትያን ኣይኮንኩን ዘለኹም ስለዚ እቲ ካብ ኣቕሽሽትን ካብ መሻይኽን ትሰምዕዎ ዓይነት ስብከት ወይ ገለ ኣይትፀበዩ ካባይ ኣነ ተራ ሰብ እየ ዝኾነ ናይ ሃይማኖት ተሽማ ኣይኮንኩን ኣነ ዝመክሮ ድማ ንመንእሰይ ከም መንእሰይ ኮይነ ዘማኽሮ እምበር ካብ ናይ ሃይማኖታዊ ሓላፍነት ዘለኒ ኮይነ ኣይኮንኩን ስለዚ መንእሰይ ክገብሮ ካብ ዝኽእል ዘሎ ተኽእሎታት ንክልቲኦም ክሐጉስ ዝኽእል ንፅባሕ ንጎ ድማ ሕማቕ ሳዕቤናት ከስዕብ ዘይክእል መንገዲ
بناتي ريتو يزمكر زلهم زدليكم وسدو زيدليكم دما كتقطفوا تخلوا مالتي بنصور كوننا بزح غزي مس هايمانوتنا مس بحالنا نتبعال سلازرب انا ون نت هايمانوتاتن نبحالن زخبر سبي نعوز تحسب يكونكن يقداس ناتي ريتو لني كنا كوين سمعان دما كبل ملو مسل زلنيو مسل يد ما زقد سن سبي شو بناتنا زخيده ناتنتكم دما يخبر لكم الله مالتي شو أبز حجي كلام ملكت نتايو كل جزء physical نبتة أوركب جي نب كله زي أنفته زمدنا أيوة نزي سلزي a lot of flirting بزحناي فراو مكب خابلو touching teasing but never a mention of love or emotion لذي كل جزء أب كله وهوي تاين صادان جن أب عز فقري يفكركيه قال ملا زبال وحد كبهال غلي أبالنا جي أب حبرة سبنا بحالنا بليلون أب حبرة سبنا دك أنسيو تايف كراكا مبال أبز جبان زي جبان أودات نتكلم اللينا مغنياتو دك أنسيونا زيادة نعوق سمعة سلسلة أبيروبايان يفكر كي كسمعة زي دليا والد مسحتين تراي تزدليون محزنة صوتان نمبر تفغر زي قدسن أبتجزيتي نحاور مالتها تجزيتي لذي أبتناتنا كم قرب تجمتيلو تفغري أبزخون بوتها تتكس بعلامة فغري علامة هاللي هالليكا تغالست متيا مستوعال يدليو. A classic reason is his action don't match his words. أبناء دمابزي زربون تكبرون ما تجبرني وي أي واسبونيهم زبلوا بعفون بتكبرون ننبيني خون مالتي. He wants all the goodies with none of the responsibility that comes with the relationship. كل شيء تصبحون هاي تفغري ناي زمننا جن حلفنا مسوك خيط أيدلني سلزي تودي زي يمتشوك خون غليو نعاغي يمتشاكديو نتحرك يمتشوك غلي نعاغي يمتشاكديو زي تحطو نفس وكفنا نعم نفسنا هم السازل لنا حتى يمسلني. Number 4, it's not the right time for him. زين تايم مالتيو من هالبعت أبزي هذا ما كان نستغل لا زلنا نسي فتوى كون خليو كم تنسغ تفتوين تفكرين كم عينت أما تابل عليه كل وخلي وين الساون كمو اتساقم جن نسخاوي نسخي كونكم اتجزيه تساقم تودي أبزي جزيزي كالك قدامناتك كجبرام زدلي علامات اللو ويتقالكمو نعاخاي تلو خانم يدليهم مسخا فقر جبري دليهم جن زوتتهم كارلو تمرت برتعلوهم سرعهم كبير خون تمرتين سرعان كلتي اللوهم فزي نعاخا زخون جزين خبخا كشجرو خولهم زي حجي أما نسيات بزح جزي تريا تمهاري كلها تمهار كلها نفسرح كي كلها كل نجار كتمالنا فتنك خلها قونو دم فريمت فزي نفقر جزير كابوني تزجدد دم ماسيو تحادث عبيت علامات كحرم ناس عري انت حادقن علامات تهري مديو وديو زلهم مزخون فزي سو معاد جزي يدلي ويسامعاد جزي تدلي السجن كالي تحادقن جينا جزي زبهال نفقر زخون زي بلو تغينم زيا زخبرتن زبرتعتنيا نعاقاي سألو خانيهم سخا جزي قطفو يدليهم جزي جنيه بلومن كمدما كبدلكي دلني كبدلكاي دلنيا جزي يشجرا أبزياون مرددا يدليو. It could be the right person but wrong time. سلزي توم سبات هيكونن سأجم اتجزيو سأجم مالتيو. سلزي كالدما he is unsure of his future, doesn't want to enter into a serious commitment. كالدما العمو بنتصور زي فلت أسب توديهم تقال نبي خيط نتايك قبر دلي جينا خي فلتو خلو عمق زبالة فقري يكون حدار خير هيدلن قون خلي تودي تقالون بزعق زي عودات زقات امام نجاري معلوم صراحه دي حازو تمرت دي حازو حدارن كالن كحاسبو يشجرومي زمالات مزغال قربو ايدليون مالت ايكونن. The issue is he doesn't want a relationship. He does want the relationship but he isn't attracted to you or has feeling for you. Can't stop his impulses. تاين بلالنا جيجا خلوا خلي تاسنتنس تاين بلالنا بتي فتوى تابع لي أنت قد عسنتن سحبتنا له بتي دما هيوتن كغير أشجاري نوع لذي أبتفقري كأتو يشجر نعاها خسركين نعاها خسرك كسرك دما يشجروا من كراغ ريوس لذي كم من كراغ كم يجروا ميوتو كن حجزوا مالنا مدب تلنا كاتا نتونو دوليون نخنركب كنت أرك لنا تاج زيتياجن كيسر حالنا يخيليو أبزيام مستوعلي اليوم ويت العموم تردينا جزيغنو بمالنا ويد ما تكونتاتهم تردينا نحنا نفسنا كانت حنا لنا التمرجة تاب كم زيت كالا يسب تجزي زلو تين خالص تمزلو ناتو وسانك خون يخلي بلاني أما ودات هذا ما همشاي it's just his personality زي ما
ትودي ወይ ታጓል ፍለርት ምግባር ምስ ካልኦት ምልላይ ንካልኦት ንቅጣብ ምድዋር ኩሉ ግዜ ኣብ ደሞም ዝኣተወ ሰባት ኣለዉ ገለገለ ሰባት ምስ ዝኾነ ዓይነት ክላኸፉ ዝፍትኑ ሰባት ኣለዉ ኣሚን ሰበይትኻ ወይ ሰብኣይካ ከምኡ እንድሕር ኮይኑ ሽግር እዩ ኣፍካሪትካ ወይ ኣፍካሪኻ ምክንያቱ ምስ ዝሓለፈ ክላኸፍ ዝፍትን ሰብ እቲ ምስኡ ዘሎ ሰብ ስምብራት ቀሊል ኣይኮነን ማለት እዩ So but this is where it get tricky. He might struggle to control his flirty and can be a mixed signal. So መጀመርያ ከምኡ ዓይነት ባህሪ ከም ዘለዎ ክንፈልጥ ኣለና ምክንያቱ እቲ ምልኻፍሲ ንሕማቕ ጥራይ ከይከውን ይኽእል እዩ ፍኮርስ ኩሉ ግዜ ምሳኻ ትኸይድ ዘላ ጓል ምስ ዝሓለፈ ትላኸፍ ፅቡቅ ከም ዘይኮነ ርድኡ እንድዩ ወላ ትወዲ ከምኡ ድማ ዝያዳ ምስ ዝሓለፈት ጓል ዝጥምትን ዝላኸፍን ድሕር ኮይኑ ነታ ጓል ዓብዪ ህርመት እዩ የግዳስ ከነስተውዕሎ ኣለና እንታይ ከም ዘግብሮም ዘሎ It's no wonder you're unsure of his feeling because he acts like በቲ ሓደ ዝፈትወናን ዘፍቅረናን ዝመስል በቲ ድማ ምስ ዝሓለፈት ጓል ልኸፍከፍ ዝብል እንድሕር ኮይኑ ናይ ግድን እዩ ሕማቅ ክስማዓኪ ወይ ከዓ ክትጠራጠር እንታይ ድሌታቱ ከምኡ ናይታ ጓል ከምኡ እንተኮይኑ ማለት እዩ but ዋላ እኳ ሕማቅ ዝስማዓካን ዘጠራጥረካ እንተኾነ እንታይ ትዕላሞም ስለምንታይ እዮም ከምኡ ዝገብሩ ዘለዉ ክንፈልጦም ግን ንፈትን ንተዓዘቦም ተላኺፎም ምስኦም ክቕፅሉ ፍቕሪ ክምስርቱ ድዮም ዝደልዩ ወይስ ጀስት ኢጎ ናቶም ጓል ስለፍሽኽ ምስ በለቶም ሳለለቶም ፅቡቅ ስለትስማ I personally don't like it ከምኡ ኣይፈቱን እየ ምክንያቱ ዋላ ዓርከይ ኮይኑ ምስ ሰበይቱ ከሎ ምስ ካልእ ጓል ዝለኸፍ ወዲ ኣይፈቱን እየ ሓቅሓይሽ ምክንያቱ ነታ ጓል ወይ ምሳኹን ወይ ርሓቕ ካብኣ ከምኡ ዓይነት ፕሪንስፕል ፅቡቅ ኮይኑ ይስማዓኒ እቲ ዝገደደ ድማ ኣብ ቅድሚ ዓይና ፀኒሑ ከምኡ ዝገብር ሰብ ትሪኦ ኢኻ ሓንቲ ግዜ በዚ ወቅት ክትገብር ከለካ ምስ ጓል ከለዎም ንካልእ ጓል ክላኸፉ ዝፍትኑ ትሪኢ ኢኻ which is a little bit weird ግን ዘይጋጥም ማለትካ ኣይኮነን ስለዚ እቲ እዚ ከጋጥም ከሎ ንስኻ ወይ ንስኺ ትኻልእ ሰብ እንታይ ምርጫኻ እንታይ ውሳኔኻ ባህሪ ናቱ ትሰብ ከምኡ እንድሕር ኮይኑ እንታይ ትውስን ንዓኹም ይገጥፎ ማለት እዩ ስለዚ እዛ ጉዕዞ እዚኣ ሰባት ኣብ ሂወትኩም ዘለዉ ናበይ ገጾም ምዃኖም ዘይበርሃልኩም እንተኮይኑ ንኽተስተውዕሉን ነፍስኩም ንኽትፍትሹን ምሶም ንኽትመያየጡን ውሳኔኹም ንኽትገብሩን ክትሕግዘኩም ትኽእል እያ ዝበልኳ I hope ክትሕግዘኩም ከተነቃቕሓኩም ኣብ ጉዕዞ ፍቅሪ ንዘለኹም ዝያዳ ሓጋዚት ክትከውን ትኽእል እያ ኢለ እየ ዝሓስብ እንተፈቲኹማ ላይክ ኣብዋ ንኻልኦት መሰናኽል ከም ዘጋጥሞም ዘሎ ሼር ግበሩሎም ምናልባት ክትሕግዞም ትኽእል ትኸውን እናበልኩ ናይዛ ሓፃር ቪድዮ ኣብዚ ክውድየ ከም ወትሩ ናትኩም ርኢቶ ናትኩም ሓሳባት ኣብ ኮሜንት ሴክሽን ክፅበየኩም እየ ናትኩም ኮሜንት ንኻልኦት እውን ፀላዊ ምዃኑ ድሮ ትፈልጥዎ ኢኹም እቶም ኣብዚ ቻነል ሓደሽቲ ዘይኮንኩም እቶም ሓደሽቲ ድማ ሰብስክራይብ ክትገብሩ ትኽእሉ እናበልኩ ናይ ሎም መልእኽቲ ኣብዚ ክሓልት እየ ኣብ ካልእ ክሳብ ንራኸብ ኣብ ቀረባ ግዜ ሰስተና እዩ ቻው